እግዚኣብሔር ተመስገን፣ እግዚኣብሔር ተመስገን፣ እግዚኣብሔር ተመስገን። ኦ ጎይታ የሱስ፣ ኦ ጎይታ የሱስ፣ ኦ ጎይታ የሱስ ተመስገን። እግዚኣብሔር ኣምላኽና ነመስግነካ ኣለና። ስለ ቃልካ ተመስገን። ሕጂ ኸኣ ብመንፈስካ ክትምህረና ጎይታ ንጽሊ ኣለና። ኩሎም ደቅኺ ብእግዚኣብሔር ዝተምሃሩ ክኾኑ እዮም። ሰላም ደቅኻ ዓብዪ ይኸውን እዩ ከም እተባህለ እግዚኣብሔር ብሽም የሱስ ክትምህረና ንጽሊ ኣለና። ቃልካ ይዛረበና። ጎይታ፣ እተን ኣነ ዝነግረኩም ዘለኹ ቃላት መንፈስን ህይወትን እየን ኢልካ ኢኻ። ብሽም የሱስ ንስኻ ክርስቶስ ህይወትና ስለ ዝኾንካ ተመስገን። ሕጂ ኸኣ ብሽም የሱስ መንፈስ ቅዱስ ንዕድመካ ኣለና። ንስኻ ምሃረና። ንስኻ ጎይታ ኢኻ። ትምህር ትገልጽ ንስኻ ኢኻ። ምኽፋት ቃልካ የብርህ፣ ንገረታትካ ኣእምሮ ይህቦም ከም ተባህለ ብሽም የሱስ ክርስቶስ ናይ ቃልካ ብርሃን ይኹን ንብል ኣለና። እግዚኣብሔር ቃልካ ንስኻ ተዛረበና ብሽም የሱስ ኣሜን። እግዚኣብሔር ይመስገን። ዝሓለፈ ግዜ ቀዳም ተማሃርናዮ ብዛዕባ እምነት እዩ ነይሩ። ኣብ እግዚኣብሔር ምእማን ወይ ከዓ ብእግዚኣብሔር ምውካል። ጻድቕ ብእምነት ከም ዝነብር መጽሓፍ ቅዱስ ጻድቕ ብእምነት እዩ ዝነብር ኢልና። ዕብራውያን 11 እንድሕር ርኢናዮ 10ይ ምዕራፍ ፍቕዲ 37 እንታይ ኣሎ ማለት ኣዝዩ ቁሩብ ዘመን እዩ፣ እቲ ዝመጽእ ክመጽእ እዩ፣ ኣይክድንጉን እዩ፣ ጻድቕ ግና ብእምነት እዩ ዝነብር ኢሉ። ስለዚ ጻድቕ ዝነብሮ ብምንታይ እዩ? ብእምነት እዩ ዝነብር። ናይ ጻድቕ መንበሪ እምነት እዩ። ስለዚ ንሰብ ዕብራውያን ክጽሕፈሎም ከሎ ጳውሎስ እንታይ እዩ ዝብል ዘሎ? እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቕ ግና ብምንታይ ይነብር ብለና ኣሎ? ብእምነት። እግዚኣብሔር ብእምነት ንዝኸዱ ሰባት፣ ናይ እምነት ሰባት ንዝኾኑ እዩ ዝሕጉስዎ። ስለዚ እንታይ ኢሉ ኣሎ? ጻድቕ ብእምነት እዩ ዝነብር ምስ በለ፣ ንድሕሪት ተተመልሰ ግና ነፍሰይ ብኡ ባህ ይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ድሕሪት ንጥፍኣት ዝምለሱ ኣይኮንናን ኢሉ። ስለዚ ጻድቕ ኩሉ ግዜ ንቕድሚት ከም ዝኸይድ መጽሓፍ ቅዱስ ክዛረብ ከሎ ናይ ጻድቕ መብራህቲ ከም ብርሃን ወገግታ እያ። ፍጹም መዓልቲ ክሳዕ ዝኸውን ከዓ እንታይ እንዳኾነ ይኸይድ? እናወሰኸ እዩ ዝበርህ። ስለዚ ናይ ጻድቕ ህይወት እናወሰኸ ኸይድ እዩ እግዚኣብሔር ዝደልዮ። ካብ እምነት ናብ እምነት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ክኸይድ እዩ እግዚኣብሔር ዝደልዮ። ስለዚ ጻድቕ ብእምነት ከም ዝነብር መጽሓፍ ቅዱስ ዝሓለፈ ግዜ ተማሂርና ነይርና። ስለዚ ብዚ ኸዓ እንታይ ይብለና ኣሎ? ጻድቕ ብእምነት እዩ ዝነብር። ዕብራውያን 11 ምዕራፍ ክዛረብ ከሎ ካብ 6 ብዘይ እምነት ግና ኢሉ ንኣምላኽ ከስምርዎ ኣይከኣሎምን እሞ፣ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ፣ ነቶም ዝደልይዎ ኸዓ ዓስቢ ከም ዝህቦም ክኣምን ይግብኦ እዩ። ብዘይ እምነት ግና ንኣምላኽ ክሕጉስዎ ኣይክእሉን እዮም። እግዚኣብሔር ብሓደ ነገር ይሕጎስ። ንሱ ኸዓ ብምንታይ? ብእምነት። እምነት ከዓ ካብ ምንታይ ዝመጽእ? ቅልል ብዝበለ ካብ ምስማዕ እዩ። ምስማዕ ከዓ ብምንታይ? ብቓል ክርስቶስ። ብመጠን ንቓል ኣምላኽ ዝሰማዕናሉ፣ ብመጠን ንቓል እግዚኣብሔር ዘንበብናዮ፣ ዝሰማዕናዮ፣ ናብ ውሽጥና ዘእተናዮ እምነትና እንዳዓበየ ይኸይድ ማለት እዩ። ስለዚ ፍርሃት ከዓ ካብ ምንታይ ይመጽእ? ካብ ምስማዕ። ስለዚ ክልቲኡ ካብ ምስማዕ እዩ ዝመጽእ። ስለዚ ሎሚ እምነትና ክነዕብዮ፣ እምነትና ኣብ እግዚኣብሔር ክነደልድል፣ ኣብ እግዚኣብሔር ክንውከል፣ ኣብ እግዚኣብሔር ክንጽጋዕ፣ ንእግዚኣብሔር እንዳጠመትና ክንከይድ። ንምንታይ? መጽሓፍ ቅዱስ ክዛረብ ከሎ ምእንቲ ከይትደኽሙን ከይትሕለሉን ናብቲ ጀማሪ እምነትኩምን ደምዳሚኣን የሱስ ክርስቶስ እንታይ ግበርዎ ኢሉ? ጠምትዎ። ስለዚ እግዚኣብሔር ብእምነት እዩ ዝሕጎስ። እቲ ናብ ኣምላኽ ክመጽእ ዝደሊ ኸዓ እንታይ ኢሉ? ኣምላኽ ከም ዘሎ፣ ነቶም ዝደልይዎ ኸዓ እንታይ? ዓስቢ ከም ዝህቦ። እግዚኣብሔር ወሃቢ ዓስቢ እዩ። ንመን? ነቶም ብእምነት ናብኡ ዝቐርቡ ብጸሎት፣ ብእምነት ናብ ቃሉ ዝቐርቡ እግዚኣብሔር ብኦም ይሕጎስ። ስለዚ ዘሐጉሶን እግዚኣብሔር፣ ደስ ዘብሎን እግዚኣብሔር እንታይ እዩ እንድሕር ኢልና፣ እግዚኣብሔር ንቓሉ ክንኣምኖ ከለና፣ ኣብ ቃሉ ክንውከል ከለና፣ ኣብ ቃሉ ክንጽጋዕ ከለና፣ መጽሓፍ ቅዱስ ክዛረብ ከሎ ናብቲ ጀማሪ እምነትኩምን ደምዳሚ እምነትኩምን የሱስ ክርስቶስ እንታይ ግበርዎ? ጠምትዎ። ጀማሪ ንሱ እዩ፣ ደምዳሚ ኸዓ ንሱ እዩ። ስለዚ ንዑ እንታይ ግበሮ ብለና ኣሎ መጽሓፍ ቅዱስ? ጠምትዎ፣ ጠምትዎ። ስለዚ ናህና ሞዴል የሱስ ክርስቶስ እዩ። ንዑ ኢና ንጥምት። ኣብ ዝኾነ ዓይነት ኩነታት ብዘይገድስ ንዑ ኢና ንጥምት። ንዑ ዝጥምቱ ኸዓ እንታይ ይገብሩ? የንጸባርቑ። ገጾም ከዓ ኮቶ እንታይ ይከውን እዩ? ኣይሓፍርን እዩ። ስለዚ ንዑ ንጠምቶ። እሱ እዩ ጀማሪ እምነትና። ጴጥሮስ ናብ ጎይታ ዓይኒ ተኺሉ ክኸይድ ምስ ጀመረ ኣይሰጠመን። ንዓ ምስ በሎ እቲ ባሕሪ፣ ኣብቲ ዘናውጾ ዝነበረ ማዕበል ንዓ ምስ በሎ ምትሃት መሲልዎም ፈሪሆም። ጴጥሮስ ንስኻ ተኾንካ ክመጽእ ጸውዓኒ ምስ በሎ፣ ንዓ ምስ በሎ፣ ንጎይታ እናረኣየ ኣብ ልዕሊ ባሕሪ ከም ዝኸደ መጽሓፍ ቅዱስ ይዛረብ እዩ። ስለዚ የዒንቱ ልክዕ ካብ ጎይታ ኣልዩ ግን ነቲ ማዕበል ክርእዮ ምስ ጀመረ ክሰጥም እዩ ጀሚሩ። ስለዚ ዒንትና ካብ ክርስቶስ ኣሊና ናብ ኩነታትና ክንገብር ከለና ነገርና የጥሕለና እዩ። ስለዚ ምእንቲ ከይንጥሕል ናብቲ ጀማርን ደምዳማይን የሱስ ክርስቶስ ጠምትዎ እዩ ዝብለና። ስለዚ ናብኡ ንጠምት። ካብኡ ቀጺለ እቲ ናይ ዝሓለፈ ግዜ ክቕጽሎ ማለት እዩ። እምነት ኢምፖርታንት ምዃኑ፣ ብዘይ እምነት እግዚኣብሔር ደስ ከም ዘይብሎ፣ ጻድቕ ብእምነት ከም ዝነብር ኣብ ሰለስተ ቦታታት ኣብ ሮሜ ቀዳማይ ምዕራፍ ፍቕዲ 7 እቲ ጽሑፍ ከም ዝብሎ ጻድቕ ብእምነት እዩ ዝነብር። ዕንባቆም ካልኣይ ምዕራፍ ፍቕዲ 3 እንድሕር ርኢና ኢኻ ጻድቕ ብእምነቱ ከም ዝነብር ኣብ መጽሓፍ ቅዱስ ኣብ ብዙሕ ተገሊጹ ኣሎ። ስለዚ እምነት ኢምፖርታንት ነገር እዩ። እምነት እንድሕር ዘየለ ምንባር ጠጠው እዩ ዝብል። ስለዚ እምነት ኢምፖርታንት እዩ ኣብ ህይወት። እምነትና ኣገዳሲ እዩ። ስለዚ እምነትና ከመይ ጌርና ሓፍ ነብሎ? እምነትና ከመይ ጌርና ኣብ እግዚኣብሔር ዘለና እምነት ነደልድሎ? ኢዚ ብዝኾነ መንገዲ እምነት ከኣ ካብ ምስማዕ እዩ። ምስማዕ ከኣ ብምንታይ እዩ? ደጋጊምና ቃል ክርስቶስ ብምስማዕና እምነትና ይዓቢ ማለት እዩ። ስለዚ ብእምነት እግዚኣብሔር ከኣ ደስ ዝብሎ፣ ብእምነት ኢና ጸዲቕና፣ ብእምነት ኢና ድሒንና፣ ብእምነት ኢና ተባሪኽና፣ ብእምነት ኢና ንነብር፣ ብእምነት ኢና ንወሳወስ፣ ብእምነት ኢና ደው ንብል፣ ብእምነት ኢና ከኣ እንታይ ንኸውን? ንቃወም። ስለዚ ብእምነት ዋላ ንሰይጣን ክንቃወም ተኾይና ብእምነት እዩ። ክንመላለስ ተኾይና ብእምነት እዩ። ጳውሎስ ክዛረብ ከሎ ካልኣይ ቆሮንጦስ ሓምሻይ ምዕራፍ፣ ኩሉ ሻዕ ኣሙንቶ ኣለሃና ብእምነት እምበር ብምርኣይ ኣይንመላለስን ኢና ኢሉ። ስለዚ ብእምነት ትርእዮ ዘይኮነስ ብእምነት ኩሉ ሻዕ ኣሙንቶ ኣለሃና። እቲ እሙንቶ ከኣ እቲ ኮንፊደንስ ከኣ እንታይ ኢሉ? ብእምነት እምበር ብምርኣይ ኣይንመላለስን ኢና። ስለዚ እቲ ቃሉ ዝብሎ ደኣ እምበር እቲ ኩነታት ዝብሎ ኣይኮነን። ስለዚ ብእምነት ክንመላለስ ዋላ ምምላስና ከማን እንተኾነ ብእምነት እዩ። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታ የሱስ ክርስቶስ ሰላም ኣለና እዩ። ብእምነት እዩ። ብእምነት ከኣ ድሒንና፣ ሓደ እኳ ከይምካሕ ካብ ግብሪ ኣይኮነን። ብእምነት ብጸጋ ኢኹም እንታይ ዝኾንኩም ኢሉ ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ። ስለዚ እግዚኣብሔር ብዝኣምኑ ሰባት ይሕጎስ እዩ። እቲ ሓለቓ ሚእቲ እንድሕር ርኢናዮ፣ እቲ ናቱ ባርያ ወይ እቲ ናቱ ጊልያ ምስ ሓመመ ንመምህር ኣልኢኹሉ። ወደይ ሓሚሙ ምስ በሎ፣ መምህር እኒአኹ እንታይ ይገብር ኣለኹ ኢሉ፣ ይመጽእ ኣለኹ ኢልዎ። እቲ ሓለቓ ሚእቲ ግን ወታደራዊ ነገር ስለ ዝፈልጥ፣ ጎይታ ናብ ቤተይ ክትመጽእ ኣነ ብቑዕ ኣይኮንኩን ኢሉ። ናባይ ክትመጽእ ብቑዕ ኣይኮንኩን። ኣብ ዘለኻ ኮንካ ግን እንታይ ተዛረብ ኢልዎ? ቃል። ስለዚ ጎይታ ኣብ ዘለዎ ኮይኑ ቃል ተዛሪቡ፣ ኣነስ ኣብ ትሕቲ መለኽቲ ዝኸይድ እየ ኢሉ። ብትሕተይሲ ሓለቓ ሽሕ ኣሎ፣ ሓለቓ ገለመለ ኣሎ፣ ብልዕለይ ከኣ፣ ኣብ ትሕተይ ከኣ እንታይ ኣሎ ኢሉ? ሓለቓ ሚእቲ ኣሎ፣ 50 ኣሎ። ስለዚ ነቲ ሓደ ኣብ ትሕተይ ዘሎ ኪድ ተኢሉ ይኸይድ፣ ንዓ ተኢሉ ከኣ ይመጽእ። እስኻ ከኣ በዓል ስልጣን ኢኻ፣ ንስኻ ጎይታ ኢኻ። ኣብ ዘለኻ ኮይንካ ግን ሓንቲ ቃል ተዛረብ ኢሉ። ንምንታይ መጽሓፍ ቅዱስ ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣት ከኣ እንታይ ገበሮም? ኣድሓኖም፣ ኣድሓኖም እዩ ዝብል። እግዚኣብሔር ንዝኾነ ዓይነት ሕቶና፣ ንዝኾነ ዓይነት ሽግርና፣ ንዝኾነ ዓይነት ፈውስና እግዚኣብሔር ቃል እዩ ዝልእኽ። ናይ እግዚኣብሔር መሳርሒ ቃል እዩ። ቃሉን እግዚኣብሔርን ሓደ እዩ። ስለዚ እዚ ሰብ እዚ ስለ ተረድኦ፣ ስልጣን ስለ ተረድኦ፣ ኣብ ዘለኻዮ ኮይንካ ሓንቲ ቃል ጥራይ ተዛረብ ኢሉ። ጎይታ ልክዕ እቲ ቃል ምስ ተዛረበ ወዱ ሓውዩ። ሽዑ ጎይታ ንደቂ መዛሙርቲ ክዛረቦም ከሎ እንታይ ኢሉ? ከምዚ ዝበለት ዓባይ እምነት ኣብ እስራኤል እኳ ኣይረኸብኩን ኢሉስ ኣስተንኪርዎ። ጎይታ ብኽልተ ነገር የስተንክር፣ ብእምነትን ብዘይምእማንን። ናብ ዓዱ ናብ ናዝሬት ምስ ከደ ኸዓ ማርቆስ ሻድሻይ ምዕራፍ ተሪእናዮ፣ በቃ እዚ ደኣ ወዲ ጸራቢ እንድዩ፣ ወዲ ማርያም እንድዩ፣ የሕዋቱ ምሳና ዶ የለውን ኢሎም ክንዕቕዎ ምስ ጀመሩ፣ ነቢይ ብዘይ ኣብ ዓዱ ኣይነዓቕን እዩ ምስ በለ፣ ብዘይ ንሒደት ሕሙማን ንኻልእ ሓይሊ ክገብር ኣይከኣለን። ንምንታይ? ስለ ዘይኣምኑ። እምነት እንድሕር ኣሎ፣ ሓይሊ እግዚኣብሔር ኣብ ህይወትካ ክግለጽ እዩ ዝገብር። ስለዚ ኣስተንኪሩ ጎይታ። ኣብቲ በቲ ሓለቓ ሚእቲ ኣስተንኪሩ፣ ከምዚ ዝበለት ዓባይ እምነት ኣይረኣኹን ኢሉ ኣስተንኪሩ። ዋላ ኣብቶም ምሳይ በቃ ምሳይ ዝኸዱ ዘሎ ሃዋርያ ዲብ ካልእ ኣይረኸብኩን እዩ። እዚ ሰብ እዚ ኣህዛብ እዩ፣ ሮማዊ ወታደር እዩ። ግን ኣብ ዘለኻ ኮይንካ ሓንቲ ቃል ጥራይ ተዛረብ እዩ። ኣብ ዓዱ ምስ ከደ ግን ናብ ናዝሬት በቃ ክኣምንዎ ኣይከኣሉ። ብሰንኪ ዘይምእማኖም ከዓ ሓይሊ ክገብር ኣይከኣልን እሞ ብዘይምእማኑ ኣስተንከረ ኢሉ። ብክልተ ነገር የስተንክር ጎይታ፣ ብምእማንናን ብዘይምእማንናን። ሎሚ ንቃሉ ክንኣምኖ እግዚኣብሔር ይደሊ። እግዚኣብሔር ቃሉ ብዝኣምኑ ይሕጎስ እዩ። እታ ሰበይቲ ን10 ዓመት ደም ዛሕዛሕ ዝብላ ዝነበረት ሰበይቲ ወረ ጥራይ እያ ሰሚዓ። እምነት ካብ ምስማዕ እዩ ዝበልኩኹም፣ ብዛዕባ ናይ ጎይታ ምስ ሰምዐት፣ እዛ ሰብ እዚኣ ናብ ሕክምና ከይዳ እያ፣ ናብ ፈለጥቲ ከይዳ እያ፣ ናብ ገለመለ ከይዳ እያ፣ ገንዘባ ንሕክምና ንገለመለ ኩሉ ወዲኣ እያ። ሓንቲ ተስፋ ዘለዋ ጎይታ ጥራይ። ብዛዕባ ጎይታ ምስ ሰምዐት ግን ዘፈር ክዳኑ ተተንክየ ክሓዊ እየ። ዘፈር ክዳኑ። ስለዚ ጎይታ ያኢሮስ ዝበሃል መራሒ ጸሎት ጓሉ ሓሚማቶ ኣብ ሞትን ኣብ ህይወትን ምስ ኮነት ንጎይታ ሒዝዎ እንዳመጸ ከሎ፣ እዛ ሰብ እዚኣ ሃንደበት ጎይታ እንዳኸደ ከሎ ዘፈር ክዳኑ ተንክያቶ። እዛ ሰብ እዚኣ ዝወደአት እያ፣ ገንዘባ ዝወደአት፣ ነገራ ዝወደአት፣ ተስፋ ዝቆረጸት እያ። ግን ሓንቲ ነገር ኣሚና፣ ዘፈር ክዳኑ ተተንክየ ክሓዊ እየ። ብእምነት ዘፈር ክዳኑ ተተንክየዮ ክሓዊ እየ። ሽዑ እንዳኸዱ ከለዉ፣ ሰብ እንዳጸቓቐጡ ከሎ፣ እዛ ሰብ እዚኣ ብእምነት መጺኣ ምስ ተንከፈቶ ጎይታ ደው ኢሉ፣ ካባይ ሓይሊ ሓሊፉ ኢሉ። ብእምነት ንዝትንክፎ እግዚኣብሔር ካብ ዝፋኑ ይንቀሳቐሱ። ስለዚ ሓይሊ ካባይ ወፂኡ ኢሉ። ሽዑ ጴጥሮስ እንታይ ኢልዎ? መምህር እዩ፣ ሰብ ይደፍኣካ ኣሎ፣ ይጉንጸካ ኣሎ፣ እስኻ ኸዓ ዝተንከፈኒ ሰብ ኣሎ ትብል ኣለኻ ኢሉ። ጎይታ ግን ሰብ ዝደፍኣኒ ኣሎ፣ ዝጎንጸኒ ኣሎ፣ ግን ብእምነት ዝተንከፈኒ ሰብ ኣሎ። ልክዕ እታ ሰበይቲ ራዕራዕ እንዳበለት ናብ ጎይታ መጽያ፣ ኣቲ ሰበይቲ እምነትኪ እንታይ ገይራኪ? የሕውያትኪ። ሰባት ደፍእዎ ነይሮም፣ ጉንጽዎ ነይሮም፣ ብእምነት ግን ኣይተንክፍዎን። እዛ ሰብ እዚኣ ግን መጽያ ብእምነት ዘፈር ክዳኑ ተተንክየ ክሓዊ ኢላ፣ ከም እምነታ ኸዓ እግዚኣብሔር ፈዊስዋ። ስለዚ እግዚኣብሔር እምነት ኣገዳሲ እዩ። ንሓደ ኣማኒ እምነት ኣገዳሲ እዩ። እምነትና ከመይ ኣሎ? ምስ እግዚኣብሔር ዘለና እምነት፣ ኣብ እግዚኣብሔር ዘለና ምውካል። እምነት ማለት ኣብቲ ከኣልነት ናይ እግዚኣብሔር ምውካል ማለት እዩ። ኣብቲ ኩሉ ከኣልነት ንኣብርሃም ክግለጸሉ ከሎ ዘፍጥረት 17 ምዕራፍ እንታይ ኢሉ ኣሎ? ኣብርሃም ኢሉ፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣነ ኤልሻዳይ እየ፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። እግዚኣብሔር ኩሉ ዝኽእል ኣምላኽ፣ ነቲ ንሰብ ዘይከኣሎ ንእግዚኣብሔር ይከኣሎ እዩ። ነቲ ንሰብ ዝጨነቖ ንእግዚኣብሔር ግን ቀሊል እዩ። እመን ጥራይ፣ እመን ጥራይ፣ ንእመን ጥራይ። እግዚኣብሔር እሙን እዩ። ኣብ ዝሞተ ነገር ከማን እሙን እዩ እግዚኣብሔር። እንዳ ኣልኣዛር ምስ ከደ ኣልኢኸነ፣ ሰብ ኣልኢኸን። እቲ ተፍቅሮ ሓሚሙ ኣሎ ኢለን ምስ ኣልኣኻ፣ የሱስ ግን ክልተ መዓልቲ ኣብቲ ዝነበሮ ኣብ ቤትንያ ጸኒሑ ይብለን። ኣብቲ ዝነበሮ ጸኒሑ ናብ ቤትና ከይመጸ ማለት። ኣልኣዛር ሞይቱ፣ ምስ ሞተ ሞይቱ። ሓደ ሓደ ግዜ ጎይታ ነገርና ከይሞተ ከሎ ይመጽእ፣ ሓደ ሓደ ግዜ ከይሞተ ከሎ ነገር ይመጽእ፣ ሓደ ሓደ ግዜ ከዓ ምስ ሞተ። ንእግዚኣብሔር ኩሉ ሓደ እዩ፣ ምዉትን ከይሞተን ኩሉ ሓደ። ንምንታይ? ንሱ ትንሳኤ ህይወት እዩ። ንማርታ እንታይ ኢላቶ? ጨኒ እዩ፣ ኣርባዕተ መዓልቲ ገይሩ እዩ፣ ሸቲት እዩ፣ እዚ ነገር ዝተወድእ ኢላቶ። እንተ ተኣምኒ ክብሪ ኣምላኽ መርኢኺ ዶ ኣይበልኩኽን? እምነት ኩሉ ሻዕ ናይ እግዚኣብሔር ክብሪ ክትርኢ ዝገብረካ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ እዩ። እምነት ኣብ ዓለም ቅድም ክርኢ ሽዑ ክኣምን እዩ ዝብል። ኣብቲ መንፈሳዊ ዓለም ግን ቅድም እመን። ነቶም ዓበይቲ ብእምነት እዩ እንታይ ኮይኑሎም ኢሉ እተመስከረሎም። ነቶም ዓበይቲ ካብ ኣቤል ጀሚሩ ብምሉኦም እቶም ናይ እምነት ኣቦታት ከምጾም ከሎ ብእምነት ሓይሊ ሓዊ ጥፍኡ፣ ብእምነት ነገስታት ሰዓሩ፣ ብእምነት እንታይ ኮኑ ደው በሉ፣ ብእምነት በዓል ሳራ ሞይቱ ነገራታ ሞይቱ ከሎ ጓል 90 ዓመት ኮላ ብእምነት ነቲ ተስፋ ዝሃባ እሙን ጌራ ስለ ዝረኣያቶ ብእምነት ጥንሲ ክትገብር ሓይሊ ረኺባ። እምነት ሓይሊ ትበካ እያ። እምነት ሓይሊ ኣለዋ። እምነት ትንቀሳቐስ እያ። እምነት ትገብር እያ። እምነት ጠጠው ኣይትብልን እያ። ኣክሽን ኣለዋ። ስለዚ ሎሚ ብእምነት ክንመላለስ፣ ብእምነት ደው ክንብል፣ ብእምነት ክንከይድ እግዚኣብሔር ብዝኣምኑ ሰባት እዩ ዝሕጎስ። ስለዚ ብእምነትና ክነስተንክሮ ንጎይታ ንቓሉ ዘለና እምነት ከመይ እዩ ዘሎ? ስለዚ እግዚኣብሔር እምነት ኣገዳሲ እዩ። ነዚ እምነት እዚ ኸዓ ብዙሕ ተቃውሞታት ኣሎ። ሰይጣን ብዙሕ ግዜ ንኸይትኣምን ፍርሃት የምጻልካ፣ ጭንቀት የምጻልካ፣ ምጥርጣር የምጻልካ። ዘየምጽኦ ነገር የለን። ንምንታይ? እምነት እንድሕር ኣሎ እግዚኣብሔር ኣሎ፣ ሰላም ኣሎ፣ ዕረፍቲ ኣሎ፣ ህድኣት ኣሎ። እምነት ተደየለኸ ሰይጣን ኣሎ፣ ፍርሃት ኣሎ፣ ጭንቀት ኣሎ። ስለዚ እግዚኣብሔር ንህዝቡ ናብ እምነት ክንኣቱ ይደልየና። ጳውሎስ ክዛረብ ከሎ ንሰብ ተሰሎንቄ፣ እቲ ብኣይን ብስልዋኖስን እተሰብከ ወዲ ኣምላኽ ኣባኻትኩም እትኣምኑ ዘለኹም እንታይ ዝገብር ዘሎ ኢልዎ? ዝሰርሕ ዘሎ ከም ቃል ኣምላኽ እምበር ኢሉ። ከም ቃል ሰብ ስለ ዘይተቐበልኩሞ ኣባኻትኩም እትኣምኑ ዘለኹምሲ እቲ ቃል ይሰርሕ ኣሎ፣ እቲ ቃል ይሰርሕ እዩ። ቃል እግዚኣብሔር ህያውን መስለጥን እዩ። ካብ ክልተ ዝኣፉ ሴፍ ከኣ ይበልሕ እዩ። ግን እቲ ቃል ምስ ሰማዕቱ ብእምነት እንታይ ክኸውን ኣለዎ? ክወሃሃድ ኣለዎ። እቲ ቃል ምስ ሰማዕቱ ብእምነት ስለ ዘይተዋሃደ ኣይጠቐሞምን። ስለዚ ክጠቕመና እንተኾይኑ ብእምነት ነቲ ቃል ምስ ውሽጥና ምስ መንፈስና እንታይ ንግበሮ? ነወሃዶ። ብእምነት ሰብ ተሰሎንቄ ልክዕ ጳውሎስ ምስ ሰበኾም ነቲ ቃል ብጳውሎስ ዝተሰብከሲ ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበሎ ኣባኻትኩም እትኣምኑ ዘለኹም ይሰርሕ ኣሎ ኢሉ። ቃል እግዚኣብሔር ይሰርሕ እዩ። ናህና ምእማንን ዘይምእማንን ደኣ እምበር ቃል እግዚኣብሔር ህያው እዩ። ጎይታ ክዛረብ እንከሎ እዘን ኣነ ዝነግረኩም ዘለኹ ቃላት ህይወትን መንፈስን እየን። ይሰርሕ እዩ፣ ህያው እዩ፣ ይንቀሳቐስ እዩ። ቃል እግዚኣብሔር ብእምነት ኣፕላይ ክንገብሮ ከለና ኣብ ህይወትና ይሰርሕ። ስለዚ እምነት ኣገዳሲ እዩ። ዳዊት ክዛረብ ከሎ መዝሙር 20፣ ገሊኣቶም በፍራስ ገሊኣቶም ብሰረገላታት ይእመኑ፣ ንሕና ግና ንስም እግዚኣብሔር ኣምላኽ ክንውከሎ ኢና። ንሳቶም ደኒኖም ወደቑ፣ ንሕና ኸኣ ደልዲልና እንታይ ንኸውን? ንቐውም። እምነት ደው ተብለካ፣ እምነት ደው ተብለካ። ኣብ ገዛእ ርእስኻ ምውካል ግን የውድቐካ። ብኸምኡ እዩ ሰሎሞን ክዛረብ ከሎ ብዙሕ ሃብቲ፣ ብዙሕ ነገር ስለ ዝረኣየ እንታይ ኢሉ? ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ እንታይ ትኹን? ኣይትጸጋዕ። ኣብ ልቦናኻ እንታይ ማለት እዩ? ኣብ ናትካ ፍልጠት፣ ኣብ ናትካ ክእለት፣ ኣብ ናትካ ሓይሊ፣ ኣብ ናትካ ጥበብ፣ ኣብ ናትካ ነገራት ኩሉ ደርብዮ። ብምሉእ ልብኻ ግን ብመን ተኣመን? ብእግዚኣብሔር። እግዚኣብሔር ነቶም ዝእመንዎ እሙን እዩ። እሙን እዩ። እሙን ቃል እዩ። ምስኡ ተሞትና፣ ምስኡ ኸኣ ብህይወት ክንነብር ኢና እዩ። እሙን ቃል እዩ። እዚ ቃል እዚ ሸውዓተ ሻዕ በቃ ተኾሊዑ ዝሓለፈ ቃል እዩ። ኣዝዩ ዝጸንዐ ቃል ትንቢት እዩ። ጴጥሮስ ክዛረብ ከሎ ኣዝዩ ዝጸንዐ ቃል ትንቢት ኣለና እዩ። ኣዝዩ ዝጸንዐ በቃ ወላ ሓደ ክነቓንቖ ዘይክእል ቃሉ ኢሉ ማለት እግዚኣብሔር ኢሉ ማለት ምፍታን ዘየድልዮ። ስለዚ መጽሓፍ ቅዱስ ንቃሉ እንድሕር ንኣምኖ ኮይና ኣፕላይ ክንገብሮ። ብጎይታ ተሓጎስ ተኢልካ ኩሉ ግዜ ብጎይታ ተሓጎስ። እመኖ ነቲ ቃል። ኩነታት ብዘየገድስ ብጎይታ ኩሉ ግዜ ተሓጎሱ ክብል ከሎ ጳውሎስ ኣብ ቤት ማእሰርቲ ኮይኑ እዩ። ኣብ ሮም ኮይኑ ቤት ማእሰርቲ ኮይኑ ጽሒፍሉ። ሰብ ኣብ ቤት ማእሰርቲ ኮይኑ ተሓጎስ ክብለካ ኣይክእልን እዩ። ግን ናና ሓጎስ ካብ ውሽጢ ዝመጸ እዩ። ብመንፈስ ቅዱስ ዝኾነ እዩ። ብወላ ሓደ ኣይትጨነቕ ተኢልካ እዚ ኮማንድመንት እዩ፣ ትእዛዝ እዩ። ነቲ ቃል ምእዛዝ ጥራይ ዘድልዮ። ግን እንታይ ኢሉ? ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብወላ ሓደ እኳ እንታይ ትኹኑ ኣይትጨነቑ። ምጭናቕ ንእግዚኣብሔር ዘይምእማን። ይሓልየልኩም እዩ፣ ንኹሉ ሓልየትኩም ናብ መን ደርብይዎ ኢሉ? ናብ እግዚኣብሔር ደርብይዎ። ስለዚ ኣሕዋተይ እምነት ኣገዳሲ እዩ። እምነት ኣገዳሲ እዩ። ክንኣምን እግዚኣብሔር ዝደሊ። ስለዚ ንእምነት ግን ኩሉ ሻዕ ተጻራሪ ኣለዎ። እዚ ተጻራሪ እዚ ኸኣ ዝሓለፈ ብዙሕ ብዙሕ ተስፋ ምቑራጽ፣ ጭንቀት፣ ፍርሃት፣ ብዙሕ ነገር ተዛሪብና። ሎማዓንቲ መሊስና ክውስኸሉ ደልየ ዘለኹ ፍርሃት እዩ። ፍርሃት ኣብ መጽሓፍ ቅዱስ 366 ኣይትፍራህ ዝብል። ንምንታይ? ኩሉ ግዜ ሰይጣን ከፈራርሃካ እዩ ዝደሊ። ክትስእ፣ ክትድቅስ፣ ኣብ ደቂቕ ፍርሃት፣ ፍርሃት ተሎ ኸዓ ኩሉ ሻዕ እምነት የለን። ስለዚ ጊደዎን ዝበሃል ናይ ኣምላኽ ሰብ ኣብ መሳፍንቲ 6 ምዕራፍ ፍቕዲ 15 እንድሕር ርኢናዮ፣ ካብ 11 ጀሚርና፣ እዚ ሰብ እዚ ፈሪሁ ኣብ ገዝኡ ኮይኑ፣ ኣብ መጽሞቒ ስታ ኮይኑ ዝሃርም ዝነበረ እዩ። ግን እግዚኣብሔር መልኣኹ ልኢኹ ምስ ሰደደሉ እንታይ ኢልዎ? ኣታ ሓያል ጅግና ኢሉ። ኣታ ሓያል ጅግና። ፈራህ እኮ እዩ፣ ፈሪሁ ኣሎ። ንሚድያናውያን ፈሪሁ ተሓቢኡ እዩ ደሎ። ግን እንታይ ይብሎ ኣሎ? እግዚኣብሔር ኣታ ሓያል ጅግና። እግዚኣብሔር ምስ መን ይብሎ ኣሎ? እግዚኣብሔር ምሳኻ እዩ። ፍቕዲ 12፣ ንኡ ድማ መልኣኽ እግዚኣብሔር ተራእዮ፣ ኣታ ሓያል ጅግና እግዚኣብሔር ምሳኻ እዩ በሎ። ጊደዎን ድማ ኣየ ጎይታይ ኢሉ ሽዑ ክዛረብ ከሎ ንርኢ። ስለዚ ኣታ ሓያል ጅግና ፈሪሁ እዩ። ፍርሃት ከንቀሳቕሰካ ኣይክእልን እዩ። ፍርሃት ተሎ ክትወጽእ ክትኣቱ ኣይትኽእልን ኢኻ። እምነት እያ ትንቀሳቐስ። ስለዚ ንኣምን፣ ስለዚ ኸዓ እንታይ ንኸውን? ንዛረብ ኣለና እዩ። ዝኣምን ሰብ ይዛረብ። ነቲ ቃል ይእውጆ። እቲ ብዛዕባኡ እተዘርበ ቃል ተስፋ ይእውጆ። ብዛዕባ ሕማም ድሕር ኣሎ ኮይኑ፣ ብሓቂ ንሱ ንሕማመይ ጸይርዎ እዩ። ንስቓይ ከኣ ኣብ ነፍሱ ጽዒንዎ እዩ። ኣነ ሰላም ምእንቲ ክረክብ መቕጻዕቲ ናብኡ ወሪዱ እዩ። ብስምብራት ቁስሉ እንታይ ኮይነ? ሓወየ ኢሉ ነቲ ቃል ይእውጆ። ንምንታይ? ናይ እግዚኣብሔር ሪፖርት ንዓና እንታይ እዩ? ተፈዊስኩም እዩ። ቅድሚ 2000 ዓመት ተፈዊስካ ኢኻ፣ ጸዲቅካ ኢኻ፣ ድሒንካ ኢኻ። ብክርስቶስ ዝኾነላ ነገር። ስለዚ ጊደዎን ምስ ፈርሐ እግዚኣብሔር መጺኡ እንታይ ኢልዎ? ምድሓን ብኡ ክገብር ስለ ዝደለየ፣ ንእስራኤላውያን ካብ ሚድያናውያን ከውጾም ስለ ዝደለየ እንታይ ኢልዎ? ኣታ ሓያል ጅግና እግዚኣብሔር ምሳኻ እዩ። በየን ምስ በሎ፣ በቲ ዘለካ ሓይሊ ውጻእ፣ በቲ ዘለካ እዩ ዝብለካ እግዚኣብሔር። ጳውሎስ ክዛረብ ከሎ፣ በቲ ሓይሊ ዝበኒ ብክርስቶስ ንኹሉ ይኽእሎ እየ። ኣብ ክርስትና ኣይከኣልን እዩ ዝበሃል ነገር የለን። ብክርስቶስ ይከኣል። ብርእስና ከቢድ እዩ፣ ብክርስቶስ ግን ይከኣል። ብክርስቶስ ይከኣል። ስለዚ ንጊዴዎን፣ ኣታ ሓያል ጅግና፣ እግዚኣብሔር ምሳኻ ኢሉ። ኣብርሃም ከኣ ሓደ ግዜ እንድሕር ርኢና ኣብ ዘፍጥረት 15 ምዕራፍ፣ መን እዩ ዝወርሰኒ? ሃብቲ ኣለዎ፣ ኩሉ ነገር ኣለዎ፣ ግን ክፈርህ ጀሚሩ። ፍርሃት ሒዝዎ። እዚ ናይ እምነት ኣቦ ንብሎ ኣብርሃም ኣብ ዘፍጥረት 15 ምዕራፍ ግን ክፈርህ ጀሚሩ። እግዚኣብሔር ክትፈርህ ከለኻ ቃል እዩ ዝሰደልካ። ዳዊት እንታይ ኢሉ? በቲ ዝፈርሃሉ ግዜ ኣባኻ ይውከል። ኣብ ኣምላኽ ተወኪለ ኣይፈርህን እየ። ዳዊት ፈርህ ነይሩ። ነገራት የፍርሆ ነይሩ። ግን እንታይ ኢሉ? በቲ ዝፈርሃሉ ግዜ ኣባኻ ውከል፣ ኣብ ኣምላኽ ተወኪለ ኸኣ ኣይፈርህን እየ ኢሉ። ስለዚ ኣብርሃም ኣጋጢምዎ ከምዚ፣ ሽዑ ከምዚ ኢሉ፣ ዘፍጥረት 15 ምዕራፍ ፍቕዲ 1፣ ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ፣ ኣይትፍራህ፣ ዋልታኻ ኣነ እየ፣ ዓስብኻ ክበዝሕ ኢሉ። ኣይትፍራህ፣ ዋልታኻ መን እዩ? ኣነ እየ። ዋልታ ማለት መከላኸሊ፣ ክከላኸለልካ እየ። ኣይትፍራህ። ሽዑ ኣብርሃም ከምዚ ኢልዎ፣ ኣብርሃም ከኣ፣ ወእግዚኣብሔር ጐይታ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራሲ ቤተይ ዝኸውን ደኣ ንሱ ኣልኣዛር በዓል ደማስቆ እዩ፣ እንታይ ክትበኒ ኢኻ በሎ። ኣልኣዛር ማለት ጓና ማለት እዩ። ካብቲ ቃል ተስፋስ ወጻኢ ዝኾነ ክወርሰኒ እዩ፣ የፍርሓኒ ኣሎ እዩ። ንስኻ ቃል ተስፋ ኣቲኻ፣ ኢሳቅ ክመጽእ ኢልካ፣ ግን ኣይመጸን። እግዚኣብሔር ግን ነብርሃም፣ ኣብርሃም ነይሩ፣ ኣብርሃም እዩ ቀይሩሉ። ኣቦ ብዙሓት፣ በይኑ ከሎስ ኣቦ ብዙሓት። ሮሜ 4ይ ምዕራፍ ክዛረበና ከሎ ፍቕዲ 18፣ ኣብ ቅድሚ እቲ ዝኣመኖ ንምዉታት ከኣ ዘተስእ፣ ነቲ ዘየለ ኸኣ ከም ህሉው ዝጽውዕ ኢልዎ። ኣብ ቅድሚ እቲ ዝኣመኖ ንምዉታት ከኣ ዘተስእ፣ ነቲ ዘየለ ኸኣ ከም ህሉው። እግዚኣብሔር ነቲ ዘየለስ ብእምነት ይጽውዖ። ብእምነት ሰላም ኣሎ፣ ብእምነት ዕረፍቲ ኣሎ፣ ብእምነት ፈውሲ ኣሎ፣ ብእምነት ኣነ ምሳኻ ውጻእ ይብለካ። ብእምነት ክትወጽእ ከለኻ እግዚኣብሔር ምሳኻ ዝንቀሳቐስ። እምነት ደው ኣይትብልን። እምነት ትንቀሳቐስ። ስለዚ መን እዩ ክወርሰኒ ኢሉ? ኣብርሃም ከኣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ በለ። እንሆ ኸኣ ቃል እግዚኣብሔር ከምዚ ኢሉ ናባይ መጸ። ቃሉ ልኢኹሉ ናባይ ከምዚ ዝብል ቃል እግዚኣብሔር መጸ። እምነት ካብ ምንታይ? ካብ ምስማዕ። ምስማዕ ኸኣ ብቃል ክርስቶስ እዩ። ሽዑ እንታይ ኢልዎ እግዚኣብሔር? ከምዚ ዝብል ቃል ከኣ ከምዚ ኢሉ ናባይ መጸ፣ ኣይፋል፣ ካብ ከስዕኻ ዝወጽእ እዩ ዝወርሰካ እምበር፣ እዝስ ኣይወርሰካን እዩ ኢልዎ። እግዚኣብሔር፣ እቲ ኣነ ዝበልኩኻ፣ እቲ ኣብ ልዕሌኻ ተዛረብኩ ቃል ተስፋ፣ እቲ ኣነ ዝበልኩኻ ንሱ እዩ ዝኸውን ይብሎ። ኣብ ህይወት እግዚኣብሔር ዝበሎ እዩ ዝኸውን። እግዚኣብሔር ዝበሎ ኣብ ህይወትኪ፣ ኣብ ህይወተይ፣ ኣብ ህይወትካ እግዚኣብሔር ዝበሎ ጥራይ እዩ ዝኸውን። ብኸምኡ እዩ ኩለን ጸጉሪ ርእስኹም ፍቑዳት እየን። ብዘይ ፍቓድ ኣቦኹም ሓንቲ እኳ ናብ ምድሪ ኣይትወድቕን እያ። ስለዚ ነብርሃም እንታይ ይብል ኣሎ? ኣይፋል፣ እቲ ካብ ከስዕኻ ዝወጽእ ንሱ እዩ ዝወርሰካ። ንግዳም ኣውጺኡ ንሰማይ ጠምት። እግዚኣብሔር ንላዕሊ ጠምት እዩ ዝብል። ንዑ ጠምቶ ናብቲ ጀማሪ እምነትካ፣ ናብቲ ደምዳሚ የሱስ ክርስቶስ ጠምት። ንሰማይ ዘጠመትካ፣ ንምድሪ ኣይኮነን፣ ንላዕሊ እዩ ዘጠምተካ። ስለዚ ንግዳም ኣውጺኡ ንሰማይ ጠምት። ምስ ሰማይ ከተሓዘና ጥራይ ይደሊ እግዚኣብሔር። ምስ ምድሪ ዘይኮነስ ምስ ሰማይ። ንሰማይ ጠምት ኢሉ። ምቑጻሩ እትኽእል ተኾይንካስ ከዋኽብቲ ቁጸሮ በለ። ዘርእኻ ከምኡ ክኸውን እዩ በሎ። ብእግዚኣብሔር ኣመነ፣ ንሱ ድማ ንጽድቂ ኮይኑ ተቖጽረሉ። ንግዳም ኣውፂኡ፣ ከምኡ እዩ ዘርእኻ ክኸውን እዩ። ንሰማይ በቃ ቁፀሮ ንከዋኽብቲ ኢሉ። ስለዚ ኣብርሃም እግዚኣብሔር ቃል መፂኡ፣ ቃል እንድሕር መፂኡ እምነት ኣሎ፣ እምነት ተሎኻ ፍርሃት ይሃድም ማለት እዩ። ኣብ መዝሙር 118 ክዛረብ ከሎ ዳዊት በቲ ዝፈርሃሉ ግዜ ናብ እግዚኣብሔር እዩ ዝውከል ነይሩ። ሎሚ ናብኡ ንወከል፣ ናብኡ ንጸጋዕ። እምነት ኩሉ ሻዕ ኣብ እግዚኣብሔር እያ ትውከል፣ ኣብ እግዚኣብሔር እያ ትጽጋዕ። መተኣማመኒ ንሱ ጥራይ፣ ንሱ ጥራይ መተኣማመኒ። 118 እንታይ ኢሉ ኣሎ? ከምዚ ኢሉ ኣሎ። ካብ 5፣ ኣብ ጸበባይ ንእግዚኣብሔር ጸዋዕኽዎ፣ እግዚኣብሔር መለሰለይ፣ ኣርሓበለይ ድማ። እግዚኣብሔር ምሳይ እዩ፣ ኣይፈርህን እየ፣ ሰብ ከ እንታይ ከይገብረኒ? እግዚኣብሔር ምሳይ እዩ፣ ረዳእየ እዩ፣ ኣብ ጸላእተይ ትምኒት ክርኢ እየ። ካብ ኣብ ሰብ ምውካልሲ ኣብ እግዚኣብሔር ምምዕቋብ ይሓይሽ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምምዕቋብ ይሓይሽ። ካብ ኣብ ሰብ ምውካል ኣብ እግዚኣብሔር ምምዕቋብ፣ ብእግዚኣብሔር ተማዕቆብ እዩ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምምዕቋብ ይሓይሽ። እግዚኣብሔር ንዝእመንዎ እሙን ኣምላኽ እዩ። ኣብ ሰብ ዝውከል ርጉም እዩ። ቀልጽሙ ኣብ ስጋ ዝገብር ርጉም እዩ። ኣብ እግዚኣብሔር ዝውከል፣ ትጽቢቱ ኣብ እግዚኣብሔር ዝገብር ግን ብሩኽ እዩ። ናብ በረኸት ዘእትወና ኣብ እግዚኣብሔር ምጽጋዕ እዩ። ሎሚ ተጸጊዕና ዘለና እንታይ እዩ? እግዚኣብሔር ነቲ ተጸጊዕና ዘለና ሻምብቆ ዝኾነ ዓይነት ይኹን፣ ገንዘብና ክኸውን ይኽእል እዩ፣ ፍልጠትና ክኸውን ይኽእል እዩ፣ ክእለትና ክኸውን ይኽእል እዩ፣ ሰባት ክኾኑ ይኽእሉ እዮም፣ ነገራት ክኸውን ይኽእል እዩ። እግዚኣብሔር ንዑ ክሃርሞ እዩ። ንምንታይ? እግዚኣብሔር ሙሉእ ብሙሉእ ኣብኡ ክንውከል እዩ ዝደሊ። ሙሉእ ብሙሉእ ኣብኡ ልብና። ብኸምኡ ዳዊት፣ "ወእግዚኣብሔር ሓይለ የፍቅረከ፣ እግዚኣብሔር ጸግዐይ ዕርደይ መናገፈይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ" ይብሎ። ዳዊት ንእግዚኣብሔር ዘይበሎ የለን። "እግዚኣብሔር ጓሳየ" ኢሉ። "ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ" ይብል። ንምንታይ? ንስኻ ምሳይ ኢኻ። እምነት ኩሉ ሻዕ እግዚኣብሔር ምሳይ እያ። እግዚኣብሔር ጸግዐይ እዩ፣ እግዚኣብሔር ዕርደይ እዩ፣ እግዚኣብሔር ትውክልተይ እዩ፣ እግዚኣብሔር ትምክሕተይ እዩ ትብል። ስለዚ ዳዊት በቲ ዝፈርሃሉ ግዜ ኣብ እግዚኣብሔር እዩ ዝውከል ነይሩ። ጳውሎስ ክዛረብ ከሎ ካልኣይ ጢሞቴዎስ ቀዳማይ ምዕራፍ ከምዚ ኢሉ ኣሎ። ካልኣይ ጢሞቴዎስ ቀዳማይ ምዕራፍ ከምዚ ኢሉ ኣሎ። ቃሉ ህያው እዩ። ቃሉ ከም ሰብ ተሰሎንቄ ከም ቃል ኣምላኽ እንድሕር ተቐቢልናዮ ኣባና ክሰርሕ እዩ። እቲ ቃል ይሰርሕ እዩ። ከምዚ ኢሉ ኣሎ። ጳውሎስ ክዛረብ ከሎ ከምዚ ኢሉ ኣሎ። ካልኣይ ጢሞቴዎስ ቀዳማይ ምዕራፍ ካብ 7 ክጅምር እየ። በዚ ምኽንያት እዚ ኸኣ ኣምላኽ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እምቦ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ዋላ እቲ ጸጋ ኣምላኽ ኣባኻ ዘቕመጦ፣ እቲ ኣባኻ ዘቕመጦ ቅብኣት ንኸይግለጽ ፍርሃት ይኣስሮ እዩ። ንኸይትንቀሳቐስ፣ እቲ እግዚኣብሔር ዝበለካ ንኸይትወርስ ፍርሃት ኣሳሪ እዩ። ስለዚ ኣምላኽ መንፈስ ሓይሊ፣ መንፈስ ፍቕሪ፣ መንፈስ ርእስኻ ምግዛእ ይህብና ይብሉ። ስለዚ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ይሕድሶ። ኒሮ ዝበሃል ጨካን ንጉስ ኣብ ዝነበረሉ ግዜ ጳውሎስ ኣይትፍራህ ዝብሎ፣ ኣምላኽ ፍርሃት ኣይሃበካን፣ ትብዓት ይህብካ። ትምክሕትናን ትብዓትናን ንሱ እዩ። መጽሓፍ ቅዱስ ክዛረብ ከሎ ዕብራውያን 10ይ ምዕራፍ፣ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ሰይጣን ነቲ ብዙሕ ዓስቢ ዘለዎ ትብዓትና፣ ኮንፊደንስና እንታይ ክንድርቢ እዩ ዝደሊ። ግን ንሱ እዩ ኮንፊደንስና፣ ንሱ እዩ ትብዓትና። እምነት እሱ እዩ ናና ትብዓት። ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ኢየሱስ ክርስቶስ ጎይታ እዩ። ስለዚ ጳውሎስ ፍቕዲ 11 ሽዑ እንታይ ኢሉ ኣሎ? ከምዚ ኢሉ ኣሎ። ቁጽሪ 12 ኣብ ቀዳማይ ጢሞቴዎስ፣ ካልኣይ ጢሞቴዎስ ቀዳማይ ምዕራፍ ኣብኡ ኣብቲ ሒዘ ዘለኹ፣ ብምኽንያት እዚ ሓሰረ ጸግብ ዘለኹ፣ ግናኸ እዩ ብመን ከም ዝኣመንኩ ይፈልጥ። ብዙሕ ሓሳረ መከራ ጸግቡ ዘለኹ ኢሉ፣ በዚ ምኽንያት እዚ ኢሉ፣ ግናኸ ኢሉ ብመን ከም ዝኣመንኩ ይፈልጥ እዩ። ንእግዚኣብሔር ዝፈልጥ ሰብ ኩሉ ሻዕ ኣይናወጽን። እቶም ኣብ እግዚኣብሔር ዝውከሉ ኢሉ መዝሙር 121፣ እቶም ኣብ እግዚኣብሔር ዝውከሉ ከምታ ዘይትናወጽ ንዘለኣለም ትነብር ከረን ጼኖም። ምንዋጽ የለን። ዝናወጽ ዋላ እንተመጸ ትውክልቱ ብእግዚኣብሔር፣ ልቡ ጸጉዑ ብእግዚኣብሔር ዝገበረ ሰብ ኣይናወጽን እዩ። ነውጺ የለን እዩ። ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኸኣ ኢሉ ዳዊት እንታይ ይከውን? ኣይናወጽን። ንእግዚኣብሔር ኩሉ ሻዕ ኣብ ቅድሚኡ ዝገበሮ፣ ንእግዚኣብሔር ትውክልቱ ዝገበሮ፣ ንእግዚኣብሔር ጸጉዑ ዝገበሮ፣ ንእግዚኣብሔር ዕዱ ዝገበሮ ሰብ ኣይናወጽን። ምንዋጽ ዝመጽእ እምነት ክትጠፍእ ኮላ፣ እምነት ክጎድል ከሎ እዩ። ኣቱም ጉዱላት እምነት፣ እምነትኩም ደኣ ኣበይ ኣላ ብሎም እዩ። እቲ ወዱ ሕማም ባርያ ሒዝዎ ዝነበረ ሰብኣይ ናብ ጎይታ ክመጽእ ከሎ ንደቂ መዛሙርቱ ጸልይሉ ምስ በሎም፣ ደቂ መዛሙርቱ ምውጻእ ምስ ሰኣንዎ፣ ከምዚ ኢልዎ ተስፋ ቆሪጹ፣ "መምህር፣ ገለ ትኽእል ተኾይንካ ደንግጸለይ፣ ርድኣኒ" ኢሉ። "ገለ ትኽእል ተኾይንካ ትብል ኣለኻ" ኢሉ። "ንዝኣምን ኩሉ ይከኣሎ" ኢሉ። ንእግዚኣብሔር ንዝኣመኖ ብምሉእ ልቡ ይከኣል። እቲ ሰብኣይ እንታይ ኢሉ? "ኣኣምን፣ ንዘይምእማነይ እንታይ ግበር" ኢሉ? "ደግፍ። ንዘይምእማነይ ደግፍ። ኣኣምን" ምስ በሎ ሽዑ ኣምጺኡ ጎይታ ነቲ ሰብ ክጽልየሉ ከሎ ነቲ ወዱ ካብቲ ዝነበሮ ሕማም ባርያ፣ ካብቲ ዝነበሮ ሕማም ክፈወስ ከሎ ንርኢ። ዝፈወሰ ግን እንታይ እንድሕር ኢልና እምነት ናቱ እዩ። ኣኣምን ኢሉ ቀይርዎ ኣብኣ ከሎ፣ "ንዘይምእማነይ ደግፍ። ገለ ትኽእል ተኾይንካ" ኢልዎ ንጎይታ። ኤልሻዳይ ከሎ፣ ኩሉ ይኽእል ከሎስ ገለ ትኽእል ተኾይንካ። ሓደ ሓደ ግዜ ነገራት ከም ገለ ኮነና ከሎ በቃ ጎይታ ከም ዘይክእል ጌርና ክንሓስብ። እግዚኣብሔር ግን ይኽእል እዩ። ነቲ ንሰብ ዘይከኣሎ ንእግዚኣብሔር ይከኣሎ እዩ። ኣብቲ ናይ እግዚኣብሔር ኩሉ ከኣልነት ንወከል። ኣብቲ ናይ እግዚኣብሔር ኩሉ ከኣልነት ንጸጋዕ። ብኸምኡ ዳዊት በቃ ንእግዚኣብሔር ጸግዐይ እዩ፣ ዕርደይ እዩ፣ ትውክልተይ እዩ፣ ትምክሕተይ እዩ። ኣምላኽ ንዓይ መዕቆብን ሓይልን እዩ። ብጸበባ ኸኣ ፍጡን ረድኤትን ይብል። ፍጡን ረድኤት እግዚኣብሔር። ፍጡን። ሰብ ዝኾነ ኣክሲደንት ረኺብዎ ኣምቡላንስ ትመጽእ ምስ ተሃርመ እዩ። እግዚኣብሔር ግን ገና ከይተሃረምካ ከለኻ ይመጽእ፣ ይረድኣካ። ረዳኢ እዩ ንሱ። ኣብ ዝኾነ ዓይነት ኩነታት ብዘየገድስ ንሃሉ እግዚኣብሔር ረዳኢ፣ ፍጡን ረድኤት ካብ እግዚኣብሔር ጥራይ ዘሎ። ነዚ ኸኣ ዳዊት "ኣዒንተይ ናብ ኣኽራን ኣልዕል ኣለኹ" እዩ። ረድኤተይሲ ካበይ ዝመጽእ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመጽእ ኢሉ። ረድኤት ሰብ ከንቱ እዩ። እግዚኣብሔር እዩ ዝረድእ። ነታ ሰበይቲ ኣብ ካልኣይ ነገስት ዘሎ ጥሜት ምስ ኮነ ኣብ ሰማርያ ከቢድ ጥሜት ርድኣና ኢላቶ። ካብ ምንታይ ክረድኣኪ ኢሎ? እግዚኣብሔር ዘይረድኣካ ኣነ ካብ ምንታይ ክረድኣኪ? ካብ ወይኒ ዶ ካብ መጽሞቒ ወይኒ ኢሎ። ንጽባሓይቱ ግን እቲ ናይ ኣምላኽ ሰብ ኤልሳዕ እግዚኣብሔር ከምዚ ይብል ኣሎ፣ ጽባሕ ኣብ ሰማርያ ብክንድዚ ሲቃል ክንድዚ ሕሩጭ ክኸውን እዩ ምስ በለ፣ እቲ ንንጉስ ዝጉዝጎዞ ዝነበረ ሰብ ግን እዚ መሳኹት ሰማይ ዋላ ተትኽፈት ኣይከውንን ኢሉ። ናይ ኣምላኽ ሰብ ከምዚ ኢልዎ፣ ብኣዒንትኻ ክትርኢ ኢኻ ግን ኣይትበልዕን ኢኻ። ንምንታይ? ስለ ዘይኣመነ። ብኣዒንትኻ ክትርኢ ኢኻ ግናኸ ኣይትበልዕን ኢኻ። ስለዚ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ኸኣ ምርዳእ እዩ። ነቲ መንፈሳዊ ዓለም ዘሎ ርግጽ፣ ንቃሉ ርግጽ ዝገብሮ እምነት እዩ። ስለዚ እግዚኣብሔር ብእምነት ክንኣቱ፣ ብእምነት ክንወጽእ፣ ብእምነት እዩ ዝሕጎስ። ብዘይ እምነት ግና ሓደ እኳ ንእግዚኣብሔር ከሐጉሶ ኣይክእልን እዩ። እግዚኣብሔር ዝሕጎስ ብእምነት፣ ብእምነት ንቃሉ ክንኣምኖ ከለና፣ ኣብ ቃሉ ሙሉእ ብሙሉእ ኣብ ልብና ክውከል ከሎ። ስለዚ እግዚኣብሔር ከምዚ ይደልየና ኣሎ። እግዚኣብሔር ሰናይ እዩ፣ ኣብኡ ንወከል። ነቶም ዝውከልዎ ኸኣ እግዚኣብሔር ኣይሓፍርን እዩ። እግዚኣብሔር ኣይሓፍርን እዩ። ዳዊት ክዛረብ ከሎ ኣቦታትና ብኻ ተወኪሎም ኣይሓፈሩን። ስለዚ ሎማዓንቲ በዚ ቃል እዚ ንጸናናዕ። እግዚኣብሔር ምሳና እዩ ዘሎ። ብዙሕ ነገር ክንሓልፍ ከለና እግዚኣብሔር ጸግዕና እዩ፣ ዕርድና እዩ። ንዑ ንጠምቶ። ንሱ እዩ ጀሚርና። ክርስትና ዝጀመረና ንሱ እዩ፣ ዘወዳእና ኸኣ ንሱ እዩ። ስለዚ ጠምትዎ። ናና ሞዴል ንሱ እዩ፣ ክርስቶስ እዩ። ጀማሪ እምነትናን ደምዳሚኣን የሱስ ክርስቶስ ጠምትዎ ኢሉ ኣሎ። እግዚኣብሔር ይባርኩም። እዚ ቃል እዚ እግዚኣብሔር ስለ ዝሃበና ስለ ቃሉ እስከ ንእግዚኣብሔር ክነመስግኖ ኢና። እግዚኣብሔር ጳውሎስ ክዛረብ ከሎ ግብረ ሃዋርያት 27 ምዕራፍ ብብዙሕ ማዕበል ክሓልፍ ከሎ ኣብ መወዳእታ ዝበሎም ከምዚ ኢሉ፣ እሳ እንዳንበብኳ እስታ ክንገብር ኢና። ሃሌሉያ። ግብረ ሃዋርያት 27 ምዕራፍ። ሃሌሉያ። ሃሌሉያ። 20 ቀስ ኢሉ እንዳሃረመለይ ከሎ፣ ብዙሕ መዓልቲ ጸሓይ ኮነ ከዋኽብቲ ከይርኤና፣ ማዕበላት እናበርትዐ እንተኸደ፣ ኩሉ ተስፋ ምድሓን ነፍስና ፈጺምና ቀበጽና። እግዚኣብሔር ዝበሎ ንጳውሎስ፣ ኣብ ሮም ደው ክትብል ኢኻ፣ እቲ ኣነ ዝበልኩኻ ክፍጸም ኢልዎ። ነገራት ግን ዝብሎ ዘሎ በቃ ማዕበል እናበርትዐ ምስ ከደሲ፣ ኩሉ ተስፋ ምድሓን ነፍስና ፈጺምና እንታይ ኮይና? ቀበጽና ኢሉ ጳውሎስ። ግና ድሕሪ ክንደይ መዓልታት እግዚኣብሔር መልኣኹ ልኢኹ፣ ፍቕዲ 24፣ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱ ዘገልግሎ ኣምላኸይ ኣብ ጥቓይ ደው ኢሉ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዝሰግሩ ኩሎም ኣምላኽ ሂብካ ኣሎ፣ ኣይትፍራህ በለኒ። ኣቱም ሰባት፣ ኣነ ኸኣ ከምቲ ንሱ ዝነገረኒ ከም ዝኸውን ኢልዎም። እግዚኣብሔር መልእኽቲ ምስ ኣምጸ፣ ቃሉ ምስ ሃቦ፣ ኣቱም ሰባት ኢልዎ፣ ናትኩም ኣይፈልጥን ኢልዎ። ኣነ ግና ኢልዎ፣ ከምቲ ንሱ ዝነገረኒ ከም ዝኸውን ንኣምላኸይ ኣእምኖ እየ። ሃሌሉያ። እግዚኣብሔር ዝበሎ እዩ ዝኸውን። ኣብ ህይወትና እግዚኣብሔር ዝበሎ እዩ ዝኸውን። ሃሌሉያ። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቶ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቶ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቶ እዩ። እግዚኣብሔር ግና ሰናይ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቶ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጽናንዒ እዩ። ሃሌሉያ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። ድሌትካ እንታይ እዩ? ኣበይካ ትጽበዮ? መልሶ ይሕቶ። ሃሌሉያ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣሎካ። ድሌትካ እንታይ እዩ? ኣበይካ ትጽበዮ? ክምልሶ ይሕቶ። ብእምነት ንእግዚኣብሔር ንጸበዮ። ብእምነት ንእግዚኣብሔር ንወክል። ብእምነት ንቓሉ ንጠምት። ሃሌሉያ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣሎካ። እንታይ ድሌትካ? ኣበይካ ትጽበዮ? ክምልሶ ይሕቶ። ኦ፣ እንተ ትርእይዎ ብዓይኒ መንፈስ፣ ኣብ ክንዲ ደቁ ክዋጋእ ከሎ፣ ምድረ ሰማይ ይናወጽ፣ ኣኽራን ድማ ይዓፍሩ፣ ሓንቲ ከም ዘይፈልጥ። እንተ ትርእይዎ ብዓይኒ መንፈስ፣ ኣብ ክንዲ ደቁ ክዋጋእ ከሎ፣ ምድረ ሰማይ ይናወጽ፣ ኣኽራን ድማ ይዓፍሩ፣ ሓንቲ ከም ዘይፈልጥ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣሎካ። እንታይ እዩ ድሌትካ? ኣበይካ ትጽበዮ? ክምልሶ ይሕቶ። ስጋዕ ኣብዚ ዘብጽሓና ንሱ እዩ። ኤቤን ኤዘር ኢሎም ደቂ እስራኤል፣ እግዚኣብሔር ክሳዕ ኣብዚ ረዲኡና እዩ። ስጋዕ ኣብዚ ዝረዳእኪ፣ ስጋዕ ኣብዚ ዝረዳእካ፣ ስጋዕ ኣብዚ ዝረዳእኒ እግዚኣብሔር እዩ። ሕጂ እውን ኩሉ ብኢዱ እዩ። ሃሌሉያ። ኦ፣ ሃሌሉያ። ተመስገን የሱስ። ተመስገን የሱስ። ኦ፣ ኢየሱስ ተመስገን። ተመስገን። ወእግዚኣብሔር ብእምነት ክንመላለስ፣ ብእምነት ደው ክንብል፣ ብእምነት ክንቀውም እግዚኣብሔር። ቃልካ ብእምነት ምሳና ይወሃድ። ቃልካ ብእምነት ምሳና ይወሃድ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ስለ ቃላትካ ተመስገን። እግዚኣብሔር እንተ ብድኻም እንተ ብርታዐ ክነገልግለካ ጸጋኻ ስለ ዘብዛሕኻልና ተመስገን። በኢየሱስ ክርስቶስ ስም ተሪፍ ዘሎ ምሸትና ኩሉ ባርኽ። እዚ ቃል ሰምዕዎ ኩሉ ኸዓ ብእምነት ምስኦም ይወሃድ፣ ምስኦም ይሕበር፣ ክጠቕሞም ብሽም የሱስ ጽሊ ኣለኹ። ኣብ ውሽጥና ብእምነት ምሳና ይወሃድ ይብል ኣለኹ። ቃልካ ህያው እዩ፣ መስለጢ እዩ። ብሽም የሱስ ኣሜን።